እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ጽምዶ ከድልየና እዩ። ክንጻመድ ግድን ክኸውን እዩ። ምስ መን ዝብል ሕቶ ግን ወሳኒ እዩ። ኤርትራውያን ብወከልትና ዘቖምናዮ ባዕልና ንዝውሮ መንግስቲ የብልናን። እቲ ብሓይሉ ኣብ ዘውዲ ሃገርና ዝተቐመጠ ስርዓት ኣብ ዝሓለፉ 34 ዓመታት ምስ ዝተፈላለዩ ናይ ወጻኢ ሓይልታት ክጸምድ ርኢናዮ ኢና። ጽምዶ ንጥቕሚ ኤርትራውያንን ኤርትራን ዘይኮነ ፖለቲካዊ ጽምዶ ንረብሓቲ ምልካዊ ስርዓት። ኤርትራ ካብ ጽምዶታት ህግደፍ ምስ ናይ ወጻኢ ሓይልታት እንታይ ረቢሓ እንተኢልና፣ ብቐንዱ ኣብ መንጎ ኤርትራውያን ዘይምትእምማን ተፈጢሩ። ኤርትራውያን ኣብ ሓደ ቤት መቕደስ ከይጽልዩ፣ ኣብ ሓደ ኣዳራሽ ከይእከቡ፣ ብሓደ መንፈስ ከይሰርሑን ተበቲኖም ክነብሩን ኣኽኢልዎም። ካብቲ ናይ ቀረባ ዝኽሪ ክንጅምር፣ ብዙሓት ኤርትራውያን ጽምዶ ህግደፍን ብልጽግናን ናይ ብሓቂ ሰላም ዘምጽእ ጽምዶ መሲልዎም፣ ኣብ ልዕሊቶም ንኣብይን ንኢሳያስን ዘይኣመኑሎም ኤርትራውያን ሰፍ ዘይብል ተነጽሎ ፈጺሞም ጥራሕ ዘይኮነ፣ ብኽድዓት ሃገር እውን ከሲሶም። ኣብይ መሓዛና መጻምድትና ስለ ዝኾነ፣ ወላ እውን ንሱ ክመርሓና ክንፈቅድ ኢና፣ ባሕሪ ይብል ኣሎ ኢልኩም ኣይትዓሽውና። እዚ እቶም ናይ ወያነ ልኡኻት ተውርይዎ እዩ። ኣብይ ጽሩይ እዩ፣ ከም ሙሴ ባሕሪ ከሳግረና እዩ እናተባህለ ኤርትራውያን ንሓድሕዶም ተፈላልዮም። ኢሳያስን ኣብይን ምእንቲ ተፋቒሮም ናይ ሓባር ዝኾነ ግላዊ ጥቕሞም ክፍጽሙ ንሕና ተፈላሊና። ሎሚ ኸኣ ኣብይ ፖለቲከኛ ኣይኮነን፣ ቆልዓ በሻሻ፣ ህዝቢ ትግራይ እዩ ሓውና፣ ምስ ወያነ ይሕሸና ምስ ተባህለ፣ ከም እንደገና ጽምዶ ዝቕበልን ዝቃወምን ተባሂሎም ኤርትራውያን ተፈላልዮም በብናቶም መንገዲ ይኸዱ ኣለዉ። ጽምዶ ኣይጽላእን እዩ። ኣብዚ እዋን ዘድሊ ዘሎ ሓቀኛ ጽምዶ ግን ኣብ መንጎ ኤርትራውያን ዝካየድ ንምልካዊ ስርዓት ዝኣሊ ሓያል ጽምዶ እዩ። ኣብዚ ጽምዶ እዚ ዝበዝሐ ሕቶታት ኤርትራ ክምለስ እዩ። ኤርትራ ካብ ቤተ መዘክር ወጺኣ ዘመናዊት ኮይና ክትደምቕ እያ። ኤርትራውያን ብሓባር ኣብ ሃገሮም ምንባር ክጅምሩ እዮም። ፍርሒ ክቕንጠጥ እዩ። ምስ ጎረባብቲ ሃገራት ጥዕና ዘለዎ ዝምድናታት ክፍጠር እዩ። ኤርትራውያን ነዚ ኣብ ሕድሕድ ዝግበር ንምልካዊ ስርዓት ዘይሓወሰ ጽምዶ ብዝግባእ እንተሰሪሖምሉ መከራና ከብቅዕ እዩ። ካብዚ ሓሊፉ ኣብ ሓሸውየን ጭርጭር ዓበደን ዘእቱ ፖለቲካዊ ጽምዶ ግን ናይ ህይወት ክሳራታት ጥራሕ እዩ ዝወልድ። ጽምዶ ኢሳያስን ኣብይን ኣብ ኢትዮጵያ እሞ ንግደፎ ንኽንደይ መንእሰያት ኤርትራ በሊዑ። ኣብ ጽምዶ ህግደፍን ብልጽግናን ክሳብ ንምጠጥ ዝዘለልና ሰባት ብህይወት ዕሸላት ከም ንሕተት ንፈልጥ ዶ? ኣብ ኲናት ትግራይ ዝሞቱ ኤርትራውያን እንታይ ኣፍርዮም? ስድራ ቤታቶም ከ ተረዲኦም ዶ? እቲ ዕላማ እንታይ እዩ ነይሩ? ከምቲ ሽዑ ዝንገረና ዝነበረ ንወያነ ካብ ሱራ ንምጥፋእ ወላ ኢትዮጵያ ከይትበታተን ምሕላው? እሞ ከምኡ እንተኾይኑ ደኣ ስለምንታይ ሎሚ ፈራስ ኢትዮጵያን ድሕነት ወያነን ንምርኣይ ሓድሽ ጽምዶ ምትካል ተደልዩ? ኤርትራውያን ኣብ ንሓድሕድና ጽምዶ ፈጢርና ንህላወና እንተዘይተቓሊስና ከምዛ ተበቲንናያ ዘለና ክንጠፍእ ኢና። ዝተሰደደ ኸኣ ግዜ ምስ ነውሐ ኣይምለስን እዩ። እቶም ናይ መወዳእታ ወለዶ ዝበሃሉ እኳ ድሮ ኣብ ምዕራባዊ ዓለም 10 ዓመታት ተቐሚጦም ኣለዉ። መዓስ ኢና ደኣ ንኤርትራ ክንነብራ? ኤርትራ እኮ እታ ኤርትራውያን ክነብሩላ፣ ሃብቲ ከፍርዩላ፣ ክሕጎሱላ፣ ክወልዱላ፣ ክቕበሩላ ዝተፈጥረት ሃገር እያ። ጽምዶ ምስ ሶማል፣ ብልጽግና፣ ወያነ፣ ስዑድያ ወላ ሩስያ ንኤርትራውያን እንታይ ዓብሰሎም? ትማሊ ንኸማኻ ኤርትራዊ ባንዴራ ኢትዮጵያ ብምሓዝ ኢትዮጵያ ትቀጥላለች እናበልካ ምስ ኢትዮጵያውያን ኮንካ ተጸጊዕካ ተሳሂልካዮ። ሎሚ ኸኣ ምስ ወያነ ኮንካ ጽምዶ ዘይተቐበለ ከዳዕ እዩ ትብሎ ኣለኻ። ዕዮ ገዛኻ ከይሰራሕካ ብፖለቲካዊ ሽርሒ ምስ ጎረቤት ተጸሚድካ ተምጾ ሓቀኛ ለውጢ የለን። ናይ ኤርትራ ቀዳማይ ጸገም ቁጠባዊ ለውጢ ዘይብህግ ንኤርትራ ዝረመሰ ምልካዊ ምሕደራ እዩ። ንሱ ክሳብ ዘሎ ዝተገብረ እንተተገብረ ዝመጽእ ሓቀኛ ለውጢ የለን። ድኽነት፣ ኲናት፣ ስደት ክቕጽል እዩ። ምኽንያቱ ብዘይ ንሱ ክነብር ዝኽእል ስርዓት ስለ ዘይኮነ። ኤርትራውያን ንሓድሕድና ንጻመድ። ኢትዮጵያ ከይትበታተን፣ ስልጣን ኣብይ ኣብ ሓደጋ ከይኣቱ ምእንቲ ኤርትራውያን ክሞቱ ቅኑዕ ኣይነበረን። ሎሚ ኸኣ ወያነ ከይዕንቀፍ ህይወት ኤርትራውያን ክሓልፍ ኣድላይ ኣይኮነን። ስለዚ ኤርትራውያን ክቡራት ስለ ዝኾንኩም ክብረትኩም ምስ ደቂ ዓድኹምን ኣብ ሃገርኩምን ደኣ ድለይዋ እምበር ኣብ መቐለን ኣዲስ ኣበባን እትርከብ ኤርትራ የላን። ጽምዶና ጽምዶ ኤርትራውያን ይኹን። ኤርትራውያን ከኣ ኤርትራውያን ኩኑ። ኤርትራውያን ኩኑ። እዝጊ ዝሃበኩም ህግደፍ ከግድፈኩም ኮይኑ። ሎሚ ኣብዚ ሕጂ ዘለናዮ ግን ኣይከሰርናን ኣየጠፍኣናን፣ ንብረትና ብምሉኡ መሊስና። እሞ ሃየ ኤርትራውያን ኩኑ። እዝንኹም ከይትሰምዕሉ፣ ዓይንኹም ከይትርእዩሉ፣ ኣፍኩም ከይትጥዕምሉ፣ ኢድኩም ከይትርስስሉ፣ እግርኹም ከይትንቀሳቐስሉ፣ ሓንጎልኩም ከይትሓስብሉ፣ ልብኹም ከይትፈርድሉ፣ ልሳንኩም ከይትብልሉ፣ ህይወትኩም ከይትሕልውሉ፣ ጭራሽ እዝጊ ዝሃበኩም ህግደፍ ከግድፈኩም ኮይኑ። እሞ ሃየ ኤርትራውያን ኩኑ። ቅድም ቀዳድም ቅዋም ሃገረ ኤርትራ ገንጽሉ። ምዕራፍ 3 ድገምሉ። ድሕሪ ዳግም ኣበየ ልጓም እሾኽ ዓጋም የማነ ጸጋም። ዶክተር ርእሶም ሃይለ ካብ ሕምብርቲ ኤውሮጳ፣ ጥቅምቲ ፍርቃ ሕስምቲ ፍርቃ ጥዕምቲ 12 2001። ይኣክል! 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 መስመር ባቡር መዓስ ተሰሪሑ? ተለፈሪካ መዓስ ነይሩ? ጸዓት ከመይ ነይሩ? ጽርግያታት ከመይ ኢሉ ተሰሪሑ? ከምዚ ዝኣመሰለ ሰናን መሬት ክሳብ ክንደይ ስሉጥ ነይሩ? ኣገልግሎታት ናይ ሕርሻ ፍርያትና ምንታይ ደረጃ ነይሩ? ናይ ምምስራሕ ዓቕምና ኣብ ነንበይኖም ኢንዱስትሪታት እንታይ ይመስል ነይሩ? ምስማርን ሓፂንን ሰሪሖም ተጃሂሮም ዘይኮነሲ እንታይ እንታይ ይመስል ደረጃ በፂሑ ነይሩ ኢልና ሓደ ብሓደ ኢንዱስትሪ ብኢንዱስትሪ ተሪናዮ ኣብ ሓደ ደረጃ በፂሑ ነይሩ። ወደብ ነይሩ። ባፅዕ ሉል ናይ ቀይሕ ባሕሪ ትበሃል ነይራ። ድራይዶክ ነይርዋ። ተለፈሪካ ነይሩ። ምንቅስቓስ ከም ድላይካ ነይሩ። ናይ ዓለባ ፋብሪካ ኣብዚ ዓዲሲ ኣብ ምንታይ ደረጃ ነይሩ እንድሕር ኢልካ፣ ሕጂ ተመሊስካ እንድሕር ትሪኦ ከለኻ፣ ብማዕሪኡ ኣብ ዞባ ከምኡ ዓይነት ኢንዱስትሪ ማዕበለ። ኣብዚ ዓዲ ዝነበረ ናይ ቆርበት ኢንዱስትሪ የለን፣ ሎሚ ጠፊኡ ተረሚሱ። ዝበለጸ ሳእኒ ስራሕ ነይሩ፣ ከምዚ ነይሩ፣ ቆርበት ከምዚ ንገብር። ሎሚ ኣብኡ ከሎ ጥራይ ኣልፋ ኣልፋ ኣቢልካ ኣብ ቅያስ ጽዒንካ ደገ ትሸይጥ፣ ትሸይጥ ኣለኹ፣ ከምዚ ክሰብ፣ ከምኡ ዝበሃል ነገር የለን። ጡጥ እንዳ ዓለባ ትሰርሕ ሰብ ነይሩ ቀደም፣ ሎሚ የለን እንዳ ዓለባ ትሰርሕ። ኣብዚ ኣፍሪቃ ናይ ጥርሙዝ ፋብሪካ ኣይነበረን። ኣብዚ ግን ናይ ጥርሙዝ ፋብሪካ ነይሩ። ኣበይ ኣሎ ሎሚ? ኣሎ ዓንዩ እቲ ገዛ ኣበይ ኣሎ ከማን ትፈልጦ ኣይትኽእልን ኢኻ። ባጽዕ ሉል ትበሃል ነይራ፣ ናይ ቀይሕ ባሕሪ ሉል ኮይና ተሪፋ የላን። ሉል ኣይኮነት ወላ ገለ ኣይኮነት፣ ኣበይ ኣላ ሎሚ? ባጽዕ ኣላ? የላን። ዓሰብ ኣላ? የላን። ዕቑር ዓቕሚ ናይ ባሕርና እንታይ ኢልና እንድሕር ተዛሪብና፣ በቲ ዝተዋሕደ እቲ ስቶክ ኣሴስመንት ኣብ ዝተገብረሉ እዋን ካብ 80,000 ቶን ናብ 120,000 ቶን ወይ ናብ 100,000 ቶን ኣብ ዓመት ክኸይድ ይኽእል እዩ ተባሂሉ። ክንደይ ገፊፍና ኣብ ዝሓለፈ 20 ዓመታት ተተባህለ 10,000 እውን ኣይሓለፍና። ብዝገበርና ገር ካብ 80,000 ዝወሓደ ዝበሃል ገምጋም 10,000 ቶን እውን ክንገፍፍ ኣይከኣልናን። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።